መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ መሊሰ ብዛዕባ እዚ ፕሪቨንሽን ከምፃልኩም ይደሊ። ኣብዚ ከዓ ክንደይ ነጥቢ እየ ፅሒፈን ዘለኹ? 11 ድየን? 10 ነጥቢ ንበለን ድሓን። 10 ነጥቢ እንታይ እንተገበርና ይሓየሽ እንድሕር እቲ ሕማም ኮለራ ወይ ብጠቕላላ እዚ ውፅኣት እንድሕር ሓደ ሰብ ሒዝዎ ወይ ኣብቲ ከባቢ ብብዝሒ ኣሎ ብጠቕላላ እዩ እዚ፣ ግን መዚ ኩነታት ናይ ዓድና ከዓ ስለ ዝኸይድ ኣብ ገሊኡ ከባቢ ኣብ ዓድና ከምኡታት ስለ ተፈፂሙ ዘሎ፣ እዚ ከምቲ ዝበልኩ ኣብቲ ሓደ ቪድዮ፣ እቲ ማይ ብ60 ክሳብ 100 ግራም ክተፍልሖ ኣገዳሲ እዩ። 2 ክሳብ 3 ደቂቕ ብውሕዱ፣ ከምዚ ዝበልኩ ኣብቲ ሓደ ቪድዮ ከዓ ዋተር ፒሪፊኬሽን ታብሌት ዝበሃል ኣሎ። እዚ ከዓኒ፣ ያ፣ Wasseraufbereitungstabletten ይበሃል። እዚ ከዓኒ ነቲ ማይ ዘፅርዮ ማለት እዩ። እቲ ታብሌት ነቲ ማይ ዘፅርዮ እዩ። And then ካልእ ከዓኒ እቲ ክንበልዕ ከለና ከዓኒ ሳላጣ ፅቡቅ ጌርና ክንሓፅቦ፣ እቲ ሳላጣ ንባዕሉ እንድሕር ከምኡ እቲ ባክቴርያ ኣለዎ ድሮ እንድሕር ርግፀኛ ዘይኮና ከዓ ምሕዳጉ ብሕልፊ ጥዕና እንድሕር ዘይብልና ወይ እቲ ናትና ጥዕና እንድሕር ክስታይ ሙሉእ ዘይኮነ ኣብ በዓል ሳላጣ እዚ ክትሓፅቦ ጥራይ ትኽእል፣ ክተፍልሖ ዘይትኽእል ምግቢ ምጥንቃቕ ወይ ክትቐርፎ ዘይትኽእል ምግቢ ከዓኒ። በርከ እንድሕር ቀሪፍካዮ ይሓየሽ ካብ ኣብኡ ከሎ፣ ያ፣ ማለት እቲ ባክቴርየን እንድሕር ኣለዎ እቲ ሳላጣስኒ ከቢድ እዩ። ዝበለፀ ርግፀኛ እንድሕር ዘይኮንካ ዝፈልሐ ወይ ዝተጠጠቐ፣ ማለት ዝተሰርሐ ምግቢ ጥራይ ክትበልዕ ኣለካ። ዝተሰርሐ ምግቢ ክትበልዕ ኣለካ ክብል ከለኹ ግን ከዓ ኣብ ሓዊ ዝፀገበ ማለት እዩ ወይ ዝተቆልወ እንድሕር ክብል ኮይነ ከዓኒ እንታይ ኣሎ ሓደገኛ ክፉት እንድሕር ሓዲግካዮ፣ ሓደ ሃመማ ከዓኒ ቅድሚኡ ኣብ ናይ ማይ ዘለዎ ንበሎ ወይ ካልእ ከማን ኣብቲ ባክቴርያ ዝነበሮ ማይ እንድሕር ከይዱ ናብቲ መግብኻ ከዓ ሃመም ኢሉ እቲ መግብኻ ከማን ድሮ፣ ያ፣ ኮንታሚኔትድ ክኸውን ይኽእል እዩ። እቲ ሕማም ብኸምኡ ከማን ክተሓላለፍ ይኽእል እዩ፣ ብሃመማታት ብሓፂሩ ማለት እዩ። ስለዚ እቲ ዘፍላሕኻዮ ማይ ወይ ዝስራሕኻዮ ምግቢ ብዝከኣል መጠን ክስታይ ክኸውን ኣለዎ። ብውዕዩ ክትበልዖ እዩ ተመራፂ። ነዊሕ ኮፍ ክብል የብሉን። ኤንድ ዝኾነ ከዓ ክትከድኖ ኣለካ ቀልጢፍካ። ዝኾነ ሃመማ ገለ ከዓ ኣብኡ ክስታይ ከይኸውን ማለት እዩ። ኤንድ ኦፍ ኮርስ ኢድካ ምሕፃብ ከዓ ኣገዳሲ እዩ ድሕሪ ቀልቀል ካብ ኩሉ። ብጠቕላላ ግን ከዓኒ ኢድካ ምሕፃብ ማለት እዩ። ኤንድ ኦልሶ ንቆልዓ እንድሕር እዚ ክስታይ ዳይፓ ቀይርካሉ ወይ ማዕከሩ መሲግካዮ፣ እንታይ ዝበሃል፣ ያ ኣፅሪኻሉ፣ ዳን ኦፍ ኮርስ ኢድካ ፅቡቅ ጌርካ ብሳሙና ክትሕፀብ ኣለካ። በርከ በቲ ቀልቀል ስለ ዝኾነ ብኸምኡ ከዓ ሓደገኛ እዩ ብሓፂሩ። ኢድካ ኩሉ ግዜ ብማይ ጥራይ ዘይኮነስ ብሳሙና ከምዚ ናይ ኮሮና ዝምህሩና ዝነበሩ ቀፃሊ ኢድካ ክትሕፀብ ኣለካ። በርከ ነቲ ቆልዓ እንድሕር ኣማሲግካዮ ድዩ ገለ ድዩ ወይ ኣፅሪኻዮ መሊስካ ኢድካ ከዓ ንበይኑ ክትሕፀብ ኣለካ ማለት እዩ። ኦንዳን ወይ ድማ ነቲ ሓደ ሕሙም እንድሕር ተኣሊ ኣለኻ፣ ትሕግዞ ኣለኻ፣ እስኻ ከማን ሽዕኡ ብገለ እንድሕር ለጊብካ፣ እንድሕር ኢድካ ዘይተሓፀብካ፣ ተምላስ ድዩ ገለ ድዩ እንድሕር ኣብኡ ከም ገለ ፀኒሑ፣ እስኻ ከማን ናብ ካልእ ወይ ንባዕልኻ ክለግበካ ክእል እዩ ወይ ንኻልእ ሰብ ክትልክሞ ትኽእል። እቲ መግቢ ወይ ዝኾነ ዝብላዕ እንድሕር ድሕሪኡ ሒዝካ ማለት እዩ። ያ፣ እዚ እታት ማለት እዩ ኩሉ። ኤንድ ዝከኣል መጠን ከዓ ኣብቲ ግዜ እቲ እንድሕር እዚ ከምኡ ቫይረስ፣ ባክቴርያ ኣሎ፣ እዚ ማይ ከዓ፣ እዚ ጸባ እባ ከዓ፣ ጸባ ከዓ ዝፈልሐ ጥራይ ጸባ ክትሰቲ ኣለካ። ፓስተራይዝድ እዩ ከማን ዝበሃል። ከምቲ ዘንበብኩ ፓስተራይዝ ማለት ከዓ እቲ፣ ያ፣ ከቢድ ፓስተራይዝ እዚ ኣብዚ ዓዲ ንገዝኦ ማለት እዩ። እቲ መብዛሕትኡ እንታይ እዮም ዝገብርዎ? ሓፂር ክንደይ ሚእቲ ግራድ እዮም። ሓፂር ፓስተራይዝ ማለት ሓፂር ግዜ ብብርቱዕ ሓዊ ክስታይ ይገብርዎ ማለት እዩ፣ የፍልሕዎ። ተረዲኹምኒ? ሽዑኡ ኣብ ባኮ ይሸጡልና። ብኸምኡ ከዓ እዩ ጸባ ኣብዚ ዓዲ ቀልጢፉ ዘይበላሾ ፓስተራይዝ። ስለዚ ኣይፈልጦን እዩ ብትግርኛ እንታይ ከም ዝኾነ። ግን ብዝከኣል መጠን ኣብቲ ዓድታት ከምኡ ፀገም ዘሎ እንድሕር ኣብ ወፃኢ ኣለኻ ከም በዓል ዓድና ድዩ ወይ ካልእ ሃገር ዘይምስታይ ይሕሸካ ፀባ፣ በርኪ ብከምኡ ከዓ ቀልጢፉ ክሓልፍ ይኽእል እዩ። And yeah, እዚአን እቲአን ቀንዲ ዝብለን ኣብቲ መዓልታዊ ህይወት ማለት እዩ። ቅድሚ ሕጂ ካልኣይቲ ቪድዮ ሰሪሐ ፀኒሐ፣ ሕጂ እኳ ላይፍ ኖርማል ኣትየ ዘለኹ፣ ሕጂ እዩ ተረዲእኒ ድሓር ከማን ላይፍ ኖርማል ኣትየ ዘለኹ መስለኒ። ኣንዳ ሳብስክራይብ ጥራይ ኣይኮን። ስለምንታይ ግን ከምኡ ገይረ ኣሕዋተይ? ሞር ኮንሰንትሬት ክኸውን መታን፣ ብከምኡ እየ ከምኡ ኣትየ፣ ብሳብስክራይብ ጥራይ ኣትየ፣ ብርኪ ኣብኡ እቲ ፅሕፈት ገለ ክሳይ እንዳውፃኒ ካብቲ ሓሳባተይ፣ እቲ ቪድዮ ከዓ እንዳነውሐ ካልእ ከዓ ተሓቱኒ። ግን ኣገዳሲት ቪድዮ ሰሪሐ ኣለኹ። እሳ ክሰቕላ ክፍትን እየ ሎም መዓልቲ። በጃኹም ሼር በልዋ። ብኸመይ ጌርና ብቐሊሉ ኤሌክትሮሉተ ዝበሃል እቲ ጨው ካብ ነብስና ዝወፀ ዝፈሰሰ ከመይ ጌርና ብቐሊሉ ክንትክኦ ከም ንኽእል፣ ከመይ ጌርና ባዕልና ኤሌክትሮሉተ ዝበሃል ክንሰርሕ ከም ንኽእል ኣብ ገዛና። እዚ ከዓ ነዚኦም ኣብ እዚ እዋን ሓሚሞም ዘለዉ ጥራይ ኣይኮነን፣ ነዚኦም፣ ኣብ ክስታይ ኮይኖም ዘለዉ ከዓ እዩ። ኣብ መገሻ ከመን ንዓኻ ኣገዳሲ እዩ። ስለዚ፣ እቲ ሕቶ ዘለኩም ኣብቲ ኮመንት ሕደጉለይ። እዚ፣ ሶሪ፣ ከንብቦ ኣይክእልን እየ፣ ፅቡቅ ኣይተረዳእንን። ሶ ኣብቲ ኮመንት ሕደጉለይ። And ከምዚ ዝብለኩም ሓኪም ኣይኮንኩን፣ ግን እዚ ኮመን፣ ያ፣ ኖሌጅ እዩ፣ ጀነራል ኖሌጅ፣ ኮመን ሴንስ ከዓ እዩ ገሊኡ። መብዛሕትኡ ከዓ ጀነራል ኖሌጅ፣ also Allgemeinwissen እዩ። And ገሊኡ ከዓ ሪሰርች ዝገበርኩ እዩ፣ of course። እዚ ናይ ጨው ገለ ዝበልኩኹም ሓቂ ሓይሽ ባዕለይ ብምንባብ ገለ ዝረኸብኩ እዩ፣ ግን ጠቃሚ ረኺበዮ። በርኪ ኣብ በዓል ህንዲ፣ ኣብ በዓል እዚ ድኻታት ዓዲ ወይ ሳልሳይ ዓለም፣ በዓል ኣፍሪቃ፣ ከምኡ ገይሮም እዮም ዝፈትሕዎ። ነቲ ህዝቢ ከምኡ ገይሮም ይምህርዎ፣ መታን ቀልጢፉ ነብሱ ክረድእ። ስለዚ፣ ንሕና ከዓ ፈሊጥናዮ ክንፀንሕ ፅቡቅ እዩ። ሼር ክንብሎ ነቲኦም ኣብ ዓዲ ዘለዉ ከዓ፣ በርኪ ውፅኣት ቀሊል ክኸውን ይኽእል እዩ፣ ግን ንገሊኡ ሰብ ከዓ ክሳብ ዝኸፍአ ደረጃ ከብፅሖ ይኽእል እዩ። ስለዚ ቀሊል ክትሕዞ፣ ቀሊል ከዓ ክትብሎ ይትኽእልኒ ኢኻ። And ድሓን ክንሪኦ ኢና፣ maybe ኣብ ቀጻሊ ከዓ ንብዚ ሎሚ ቅነ እንድሕር ጥዒምኒ፣ ክስታይ ከምፃልኩም እየ። እዚ እቲ መግብታት ከዓ ቀንዲ ክትበልዖ ትኽእል፣ እቲ ፅቡቅ ትብሎ ንመግብታት። And also፣ ካልእ ኸ እንታይ ሓሲበ፣ ቀመማት ከዓ ኣሎ። ቀመማት ፍሉይ መብዛሕትኡ ከማን ኣብ ዓድና ኣሎ፣ ገሊኡ ኣብ ዓድና ኣይፈልጥኒ ኣሎ ድዩ የለን፣ ግን ብዙሕ ኣብ ዓድና ኣሎ። ካብቲ ቀመማት፣ ንኣብነት እዚ ናይ ሻሂ ቀመም ብጣዕሚ ፅቡቅ እዩ ንመዓንጣና። እሱኢታት ከዓ ቀጻሊ እንድሕር ወሲድናዮ ፅቡቅ እዩ። ማለት ምስ ሻሂ ድዩ ወይ ጸሊም ሻሂ ከዓ፣ by the way፣ እዚኢታት ሕጂ ኩሉ፣ ሎሚ ቅነ በዚ ናይ እዚ ጉዳይ ኣንቢበዮ። And እዚ ከዓ፣ ያ፣ ጸሊም ሻሂ ከማን ፅቡቅ እዩ። በርኪ ኣብቲ ሓንቲ ቪድዮ ካልእ ሻሂታት እየ ነጊረኩም ዘሎ ነይረ። እሱ ከማን ፅቡቅ እዩ፣ of course፣ ግን ብዙሕ እዩ ብሓፂሩ ክትገብሮ ትኽእል። እቲኣ ቀንዲ ቪድዮ ግን ዝብላ እቲኣ ሰንበት ዝሰራሕኽዋ እሳ ክንዲ ያ፣ ንፅርቲ ኮነትን፣ ግን እቲኣ ብውሕዱ እቲኣ 45 ደቂቕ ድያ ፍርቂ ሰዓት ረኣይዋ ኢኹም። ሽዑ ናይ ኮለራ ነይሩ ኣሎ። And ካልእ ኸ እንታይ ነይሩ? And እዚኣ ሕጂ ዝሰራሕኽዋ ብሕጂ ክሰቕላ እየ። ሼር ክትብልዎ ተስፋ ይገብር፣ በርኪ ኣገዳሲ ኣርእስቲ እዩ ነቲ ሕብረተሰብና። Thank you very much ንኩላትኩም ሰሰናየ ትምነየልኩም። And ያ፣ ክጠቅም ከዓ ካብ ኩሉ ተስፋ ይገብር። ቁሩብ ያ፣ ሰብ፣ ተፀጊሙ ዘሎ ብሕክምና ክረድእ ተስፋ ይገብር። በርኪ እዚ፣ እንታይ ድዩ? ኣንቲቢዮቲካ፣ ናይ ግድን ኣይኮንካን ኣንቲቢዮቲካ ክትወስድ ዘለካ። ኣብቲ ካልእ ቪድዮ ገሊፀዮ እንድየ ስኢታት ከማን፣ መብዛሕትኡ ሰብ፣ በዚ ዝበልኩኹም ኤሌክትሮሊት፣ እንዳሰተዩ ድዮም፣ ኢንፉዝዮን እንዳሃቡ ድዮም፣ ብኸምኡ እዩ፣ ገሊኡ ሰብ ከዓ ኣብ ሆስፒታል ገለ ክኣትዉ ከለዉ፣ ኢንፉዝዮን ይወሃቡ። ስለዚ እዚኢታት ስኒ ናይ ግድን ኣይኮን ኣንቲቢዮቲካ ክትወስድ ዘለካ። Of course፣ ናይ ብሓቂ እቲኦም ዝኸበዶም፣ ኣብ ኣፍ ሞት ዘለዉ ብዘይ ኣንቲቢዮቲካ ክገብርዎ ኣይክእሉን እዮም። ኣብኡ ከዓ ብዝተፈላለየ፣ ክስታይ ኣሎ፣ ደረጃታት መዓስ ኢኻ እንታይ ትወስድ። ስለዚ የቐኒለይ ክሳብ ሕጂ ምሳይ ምጽናሕኩም። ሼር ክትብልዎ ብትሕትና ይሓተኩም። ነቲ ሕብረተሰብ ኢልኩም ካብ ኩሉ ነቲኦም ሕክምና ዘይብሎም ካብ ኩሉ ክትነግሩለይ ብቴሌፎን ድዩ ብጽሑፍ ድዩ ከም ድላይኩም። እዚ ከዓ ኣገዳሲ ይብሎ። Thank you። ሰሰናየት ንብልኩም። ሰብ ክእትው ኣይክእልኒ። ሶሪ ሓወይ ናተይ፣ ናይ ብሓቂ ንባዕለይ ግዜ የብለይን። ሜሲ ሓወይ፣ thank you ሜሲ ሓወይ። ግን ብጠቕላላ ሕጂ የርእየካ ሜሲ ሓወይ ደስ ምስ በለኒ። ኣባ eigentlich ግዜ ከማን የብለይን፣ ግን እዚ ናይ ኮለራ ኣገዳሲ ስለ ዝበልክዎ፣ ኣብኡ ቀርቂረዮ ማለት እዩ። በቃ ቀርቂረዮ እምበር ግዜ ከማን ሎሚ ቀትሪ ድሮ ኣጥፊአሉ። Eigentlich ካልእ ብዙሕ ክስታይ ጉዳያት ኣለኒ። ሶሪ፣ ዝውፃእ ከማን ኣለኒ ሕጂ። Thank you። ሓደ ኣይ ክብሉ ከንብቦ ይክእልኒ ኣሕዋተይ። ሶሪ፣ እንታይ ኢኹም ትብሉ? ሓደ ምኽንያትካ፣ ich kann nicht so gut lesen. Was? ሓደ መዓልቲ ሓደ መዓልቲ፣ እስኪ እንታይ ኢኻ ትብል ዘለኻ? ኣተርጉምለይ እስከ። ኣኽ፣ I don't know. ብኸምኡ እኳ እዚኣ ኣላ፣ egal፣ ኦኬ። ኦኬ። Anyway፣ ብሩኽ መዓልቲ፣ thank you። ኣየንበብኩዎን። ብዛዕባ እንታይ ዘሎ ክንዛረብ? ብዛዕባ፣ ኣሃ። ሰሓበኒ። የሕዋተይ፣ እዚ ብዛዕባ ኮለራ እንድዩ ነይሩ፣ ብዛዕባ ውፅኣት፣ ቀዳማይ ረድኤት ናይ ውፅኣት እንታይ እዩ ብጠቕላላ። ግን ኮለራ፣ ኣብ ኮለራ ከማን ይሰርሕ እዩ። ግን ናይ ኮለራ ጥራይ ኣይኮነን። ንዓኹም ክትገሹ ከለኹም ኣገዳሲ እዩ እዚ ቪድዮ። ናብ ዝኾነ ሃገር፣ ብሕልፊ ኣብ ሕክምና ዘይብሉ ሃገራት፣ and ነቲኦም ኣብ ዓድና ዘለዉ ወይ ኣብ ኣፍሪቃ ዘለዉ ብጠቕላላ፣ ክስታይ ኣገዳሲ እዩ ዝብሎ። እዚ ከዓ ቀዳማይ ረድኤት ከመይ ጌርካ ባዕልኻ፣ ያ፣ ከም መድሃኒት ክትብሎ ይትኽእል ኢኻ። መድሃኒት ኣይኮነን፣ ግን ባዕልኻ እንታይ ክትገብር ትኽእል፣ ክትሰትዮ ትኽእል፣ መተካእታ እቲ ጨው ብብዝሒ ዝጠፍእ ካብ ነብስኻ። ብርከ ናይ ውፅኣት ሓደገኛ ዝገብሮ ወይ ተምላስ ከዓ ምስኡ ኣለዎ እንዶ፣ ቀልጢፉ ነብስኻ ይደክም፣ ያ፣ ቀልጢፍካ፣ ያ፣ ትደክም ድማ እዚ ናትካ ሓይሊ ትስእን፣ ክሳብ ፅሩሩ ዝብለካ፣ ፊቨር ይሕዘካ፣ and ክሳብ፣ ያ፣ ዝኸፍአ ጉዳይ ክበፅሕ ይኽእል እዩ። ስለዚ እቲ ኦርጋን ናትካ ቶታል ሾክ ክኣትዉ ይኽእሉ እዮም። ማለት ሓደገኛ እዩ ውፅኣት ብጠቕላላ፣ ብሕልፊ ኣብ ቆለውዕ and of course ኣብ ድሮ ዝደኸመ ሰብ ከዓኒ ኣብ ዓበይቲ፣ መብዛሕትኡ ግዜ ከዓ ቀዳሞት እሶም እዮም ብኸምኡ ዝሓሙ፣ እንድሕር ባክቴርያ ኣለዎ እቲ መግቢ ወይ እቲ ዝስተይ። ስለዚ እዚ ኩሉ ኣገዳሲ እዩ። እሱ ረኣይዎ ክብለኩም ይደሊ። Thank you። ሰሰናየት ነርኩም። ባይ። ሃንደበት ኣትየ ብሰንኪ ኣገዳስነት ኣርእስቲ። Thank you። Thank you። ብሩኽ መዓልቲ።